ዛንታ ህይወት ኣብ ምድላይ ሓርነት። ብይርጋለም ፍስሃ። ዮንሚ ፓርክ ትበሃል። 4 ጥቅምቲ 1993 ዝተወልደት ካልኣይቲ ጓሎም ነቶም ፓርክ ጂንሲክ ከምኡውን ቢያን ኩምሱክ ዝተባህሉ ወለዳ እዮም። ኣብ ሰሜናዊ ክፋል ሰሜን ኮርያ ኣብ እትርከብ ከተማ ሂሳን ድማ ተወሊዳ። ምስ ወለዳን ምዕባይ ሓፍታን ኣብ ሓደ ጸልማትን ዝሑልን ገዛ ይነብሩ ነበሩ። ህይወቶም ድማ ብጥሜትን ተስፋ ምቑራጽን ዝተጎብአ ነበረ። ንእስነት ዮንሚ ፓርክ ከምቲ ንሳዲስት ማለት ብስቓይ ካልኦት ንዝድሰት ሰብ ዝጥዕም ዓይነት ልቢ ወለድ እዩ ዝንበብ። ብጥሜት፣ ቅትለት ኣደ መሓዛኣ፣ ማእሰርቲ ኣቦኣ፣ ዘይሕጋዊ ምስጋር ደቂ ሰባትን ጾታዊ ዓመፅን ዘጠቓለለ ዛንታ ኸኣ እዩ። እቲ ካብቲ ኣብ ዓለምና ካብ ዘለዉ ዝጨከኑን ዜጋታቶም ኣሰቃቒ ህይወት ከም ዘሕልፉ ዝገበሩን ዝገብሩ ዘለውን መራሕቲ ሓደ ዝነበረ ኪም ጆንግ ኢል ኣምሊጣ፣ ነቲ ተዋሲኑ ኣብ ጸልማት ዝነብር ዘሎ ልዕሊ 25 ሚልዮን ህዝቢ ሰሜን ኮርያ ብምስክርነታ ድምፂ ኮይናቶ ትርከብ። እቲ ቀዳማይ ላዕለዋይ መራሒ ሰሜን ኮርያ ዝነበረ ኣቦኡ ኪም ኢል ሱንግ ካብ ዝሞተሉ 1994 ጀሚሩ ክሳብ ንሱ ንባዕሉ ዝሞተሉ 2011 ንሰሜን ኮርያ ዝገዝኣ ኪም ጆንግ ኢል፣ እቲ ሃገር ንወዱ ኪም ጆንግ ኡን ኣረኪብዋ ምስ ሞተ እውን ህይወት ሰሜን ኮርያውያን መሊሱ ይጸልሚቱ። ከም ኣገላልጻ ብዙሓት ህዝቢ ሰሜን ኮርያ ኣብ ራዕዲ ጉጉይ ሓበሬታን ስቅያትን ዝነብር ህዝቢ እዩ። ሰሜን ኮርያ እምበኣር ዜጋታታ ብዘይ ኣፈላላይ እናተቐትልዋ ፍጹም ተወፋይነት እትሓትት ሃገር እያ። ዮንሚ ፓርክ ካብዛ ከምዚ ዝበለት ሃገርን ኣብ ጭቆና ዝነብር ህዝባን ክትሃድም ከላ ጓል 13 ዓመት ነይራ። ሓደ ሓደ ግዜ ኣብ ኢድ ስንኩል ጭቆና ካብ ምስቓይ ኣብ ገጽ ሞት ምፍሳስ ይሓይሽ ድማ ትብል። እቲ ክትዓቢ ከላ ዝገጠማ ኸኣ ልክዕ ንሱ እዩ ነይሩ። ነቲ ንእስነታ ዝጸለዎን ዝሰርሐን ክቱር ፍርሒ ብኸምዚ ትገልጾ። እቲ ክቡር መራሒ ተባሂሉ ዝጥቀስ ኪም ጆንግ ኢል ብመረዳእታ ዮንሚን ደቂ ዓዳን ኣብ ኩሉ ቦታ ዝነብር ዓይነት እዩ ነይሩ። ኣምላኽ ዝመስል ስእሊ ኮይኑ ኣገልገልቱ ኣብ ኩሉ ቦታታት ይርከቡ ጥራይ ዘይኮኑስ ኩሉ ዝፈልጡ እውን እዮም። እቲ መናድቕቶም ኣግራብ፣ እተን ኣናጹ፣ ነፍሲ ወከፍ ገጽ ናይታ ዮንሚ እትፈልጣ ዓለም ነቲ ስርዓት ብዘገልግል መልክዕ ዝተቐርጹ ነበሩ። እታ ድሕሪ ውድቀት ሕብረት ሶቪየትን ኣብ ሰሜን ኮርያ ዝሰዓበ ዓጸቦን ዝተወልደት ዮንሚ ፓርክ ካብቲ ኣብ መላእ ህዝቢ ናይቲ ሃገር ንምቁጽጻር ኣእምሮ ተባሂሉ ዝግበር ጸቕጥታት ንላዕሊ ዝበድሃ ጸገማት ሓሊፋ እያ። ጓል ኣብ ሓደ እዋን ኣብ ገዛእ ሰልፊ ዕዮ ዕዉት ኣገልጋሊት መንግስቲ ዝነበረ ኣቦ ዝኾነት ዮንሚ ነቲ ስድርኡ ምእንቲ ክዕንግል ብረት ብምስጋሩ ን17 ዓመታት ኣብ ናይ ዕዮ መዓስከር ክእሰር ዝተፈርደ እሞ ኣብኡ ብግፍዒ ተሳቒዩን ኣብ ትሕቲ ከቢድ ኩነታት ዝሓመመን ኣቦኣ ኣዝያ ተፍቅሮ። እዚ ከምዚ ኢሉ እናሃለወ ከም ተወሳኺ መቕጻዕቱ በዓልቲ ቤቱን ክልቲአን ደቁን ኣብቲ ሕብረተሰብ ከም ዝዋሰናን ከም ዝንጸላን ተገብረ። እዛ ስድራ ካብቲ ኣብ ሓሳኹን ሳዕርታትን ዝተመርኮሰ ህላወ ክትከይድ ወይ ክትጠፍእ ከም ዘለዋ ወሲና። ፈለማ ዓባይ ሓብቲ ዮንሚ ዝኾነት ዩንሚ ናብ ሰሜን ገጻ ቆሪጻ ሃደመት። ኣዲኣ ነታ ጓል 13 ዓመት ዮንሚን ድማ ሰዓባ። ለይቲ 30 መጋቢት 2007 ድማ ብመንገዲ ኣሰጋገርቲ ሰባት ዶብ ሰጊረን ቻይና ኣተዋ። እቲ መንገዲ ናብ ናጽነት ከም ዝኸውን ዝተተስፈዋሉ ጉዕዞ ግን ኣብ ሓጺር ግዜ ንኻልኦት ናይ ውርደትን ስቓይን 2 ዓመታት ከም ዝተቓልዓ ኣረጋገጻ። ኣብ ቻይና ምስ ኣተዋ እቶም ኣሰጋገርቲ ነታ ገና ህፃን ዝነበረት ዮንሚ ክዕምፅዋ ደለዩ። እዚ ምእንቲ ኸይከውን ግን ኣዲኣ ኣብ ክንዲ ውላዳ ነፍሳ ኣሕሊፋ ሃበት። ኣብ ቅድሚ ውላዳ ድማ ተደፍረት፣ ተዓመጸት፣ ተዋረደትን። ቅድሚኡ ብዛዕባ ጾታዊ ርክብ ይኹን ብዛዕባ ዓመጽ ዝፈልጦ ኣይነበረንን። ኣደይ መንታይ ኣብ ቅድመይ ዝተዓመጸትሉ ግዜ ንፈለማይ ብዛዕባኡ ዝፈለጥኩ። እቲ ነጋዳይ ነደይ ናብ መሬት ደፊኡ ዲቕዋ፣ ዓሚጽዋ። ምስ ጾታዊ ርክብ ዝነበረኒ ሌላ ኸኣ እዚ እዩ። ሕልሚ ቀትሪ እዩ። ኣብ ሕልሚ ቀትርኻ ጥራዩ ከምኡ ዓይነት ነገር ክኸውን ዝኽእል። ኣደይ ግን ካብ ዓለም ዝሓየለትን ዝተብዐትን ሰብ እያ ነይራ፣ ትብል ዮንሚ። ብዛዕባ ጥዕና ዘይነበሮን ብድሕሪአን ዝገደፍኦን ኣብ ቦታ ስድራ ምሕሳብ እውን ንጉዕዞአን ሓይልን ስላጠትን ከሊእዎ ነበረ። ድሕሪኡ ብመንገዲ ሰጋገርቲ ንሱ እውን ከም ዝስዕብ ተገብረ። እቲ ዝዓደገን ሰብ ኣብ መወዳእታ ዝፈነወን እውን እዚ ድሕሪ ምዃኑ ነበረ። ይኹን እምበር ነዊሕ ከይጸንሐ ኣብቲ ብምስጢር ዝነብሩሉ ቦታ ከለዉ ብምኽንያት ሕማም ኣብ ጥሪ 2008 ብሞት ተፈልየን። ብሰበ ስልጣን ቻይና ከይርከባ ስለ ዝሰግኣ ኸኣ ወግዓ ሓዘን ክገብራ እኳ ኣይከኣላን። ኣብ ክንድኡስ ነቲ ሬሳ ተሰኪሞም ናብቲ እምባ ንኽድይቡ ንኽልተ ሰባት ክኸፍላ ነበረን። በዚ ኸኣ እቲ ዝተቓጸለ ሬሳ ኣብ መሬት ናይቲ ኣብ ጥቕኦም ዝነበረ እምባ ተቐብረ። እታ ቀዲማተን ዝሃደመት ኣባል እዛ ስድራ ዝኾነት ዩንሚ እውን ምስ ስድራኣ ደጊማ ኣይተራኸበትን። ነቶም ኣሰጋገርቲ ሓቲተን ድሮ ቀቢጸንኣ ነበራ። ድሕሪ እዚ ዮንሚን ኣዲኣን እንደገና ናጽነት ንምድላይ ተበገሳ። ኣብቲ ዛሕሊ ጥራሕ እግረን እናተጓዕዛ ብከዋኽብቲ ተመሪሐን ንበረኻታት ጎቢ ሓለፍኦ። ምናልባት እንተ ደኣ ተታሒዘን ነብሰን ከጥፍኣሉ ዝኽእላ ካራታት ሒዘን ነበራ። ተታሒዘን ናብ ሃገረን ካብ ዝምለሳ ገዛእ ህይወተን ምጥፋእ ምርጫአን ነበረ። ድሕሪ እዚ እተን ኣደን ጓልን ብቻይናውያንን ደቡብ ኮርያውያንን ሚስዮናውያን ዝምራሕ መዕቆቢ ረኸባ። ብሳላ ብዝሒ ኣብቲ ቦታ ዝርከቡ ኮርያዊ መበቆል ዘለዎም ህዝቢ ኸኣ ካብ ኣቓልቦ ሰበ ስልጣናት ክድሕና ከኣላ። ብሓገዝቶም ሚስዮናውያን ብሞንጎልያ ኣቢለን ናብ ደቡብ ኮርያ ሃደማ። ኣብ ደቡብ ሞንጎልያ ምስ በጽሓ ሰብ መዚ ሓፈሻዊ ሓለዋ ዶባት ሞንጎልያ ደው ኣቢሎም ናብ ቻይና ክመልስወን ምዃኖም ኣፈራርሕወን። ኣብዚ እዋን ዮንሚን ኣዲኣን ብብልሒ ነብሰን ክቐትላ ቃል ከም ዝኣተዋ ትዝክር። መወዳእታ ህይወተይ ዝበጽሐ መሲሉ ተሰሚዑኒ። ንሓድሕድና ክንሰናበት ጀሚርና ድማ ትብል። እዚ ናይ ኣደን ጓልን ተግባር እቶም ሓለውቲ ንኸሕልፍወን ዘእምን ኮይኑ ተረኽበ። እንተኾነ ኣብ ትሕቲ ቀይዲ እትዮም ኣብ ርእሰ ከተማ እታ ሃገር ኣብ ዝርከብ ቤት ማእሰርቲ ከም ዝዳጎና ገበሩ። ዮንሚ ፓርክ ድሒራ ኣብ ዝገበረቶ ቃለ መሕትት፣ ሞንጎልያ ኣብ ልዕሊ ስደተኛታት ሰሜን ኮርያ ዘለዋ ወግዓዊ ፖሊሲ ናብ ደቡብ ኮርያ ምጥራዝ ስለ ዝኾነ፣ እቶም ሓለውቲ ከምኡ ምግባሮም ክትኣምኖ ከም ዘይከኣለትን እንታይ ደኣ ይላገጹ ምንባሮም ከም ዝሓሰበት ገሊጻ። እንተኾነ ከም ትጽቢተንን ከም ድሌተንን ናብ ደቡብ ኮርያ ዘይኮኑ ናብቲ ቤት ማእሰርቲ እዮም ልኢኾመን። ድሕሪ እዚ ብዕለት 1 ሚያዝያ 2009 ናብ ኣህጉራዊ ማዕርፎ ነፈርቲ ሰውል ኢንቾን ደቡብ ኮርያ ንኽጓዓዛ ናብ ማዕርፎ ነፈርቲ ቺንግስኻን ኡላንባታር ተላኢኸን። ነጻ ናይ ምዃን ስምዒት ክወረን ድማ ጀሚሩ። ሰበ ስልጣን ጉምሩክ ሞንጎልያ ብኢዶም ምስ ኣወዛወዙለን፣ "ተመስገን ኣታ ኣምላኸይ፣ ኣይዓገቱናን" ምስጋና ዓረገት ዮንሚ። ዮንምን ኣዲኣን ኣብ ሚኒስትሪ ውህደት ደቡብ ኮርያ ኣብ ዝርከብ ማእከል ዳግመ ምጥያስ ስልጠና ድሕሪ ምውሳደን ኣሳን ኣብ ዝተባህለት ከተማ ሰፈራ። ምስ ሓድሽ ናብራ ኣብ ደቡብ ኮርያ ንምልማድ እንተተጸገማ እኳ፣ ከም ተሓጋገዝቲ ድኳናትን ኣገልገልትን ናይ ስራሕ ዕድል ረኸባ። ዮንሚ ካብ ሃገራ ክትወጽእ ከላ ናይ ካልኣይ ክፍሊ ደረጃ ትምህርቲ ጥራይ እኳ እንተነበራ፣ ኣበርቲዓ ብምጽዓር ትምህርታ ቀጸለት። ኣብ ልዕሊ እቲ ናይ ስራሕን ትምህርትን ዝረኸበቶ ዕድል ድማ፣ ካብ ኣገልግሎት ስለያ ደቡብ ኮርያ ሓደ ዜና ተቐበለት። ምዕባያ ሓብታ ዩንሚ ብቻይናን ታይላንድን ኣቢላ ናብ ደቡብ ኮርያ ምእታዋን ብህይወት ምህላዋን ድማ ነበረ። እተን ክልተ ኣሓትን ኣዲኤንን ኣብ 2014 ክራኸባ ከኣላ። ኣብ ኣዝዮም ፍሉጣት መራኸቢ ብዙሃን ዛንታኣ ጸውያ። ዕድምቲ ናይ ዓበይቲ መድረኻት ንምዃን በቒዓ። ብትብዓታ ተረቑሓን ሽልማታት ተቐቢላን። ንጉዕዞ ህይወታን ህይወት ደቂ ዓዳ ኣብ ትሕቲ ጭቆናን ኣመልኪታ ቃል ምስክርነት ሂባ። ዮንሚ ናብ ኣሜሪካ ድሕሪ ምግዓዛ ኣብ 2015 ዘሕተመታ ዛንታ ድልያ ሓርነት ሰሜን ኮርያዊት ጓል ኣንስተይቲ እተዘንቱ መጽሓፍ In Order to Live ቦኽርን ስሚትን መጽሓፋ እያ። ትብል ንሳ፣ እንሆ ብኣሽሓት ዝቑጸሩ ሰባት በዚ ህይወት እዚ ይሓልፉ ኣለዉ። ታሪኾም ግን ገና ኣይተሰምዐን። ብዛዕባ እዚ ዝያዳ ክፉታት ክንከውን እንተ ደኣ ክኢልና፣ ካልኦት ብዛዕባኡ ንኽዛረቡ ክሕግዞም እዩ። ኣብ ሕብረተሰብ ሰሜን ኮርያ ሓንቲ ጓል ኣንስተይቲ ነዚ ዓይነት ነገራት ክትእመን መወዳእታ ዓለም ከም ዝበጽሐ እዩ ዝቑጸር። በቃ፣ ጓል ኣንስተይቲ ድንግልና እዩ ንጽህና። ብዛዕባ ዘጋጥማ ሕማቕ ነገራት ክትዛረብ ኣይትኽእልን። ስለዚ እዚ መጽሓፍ ብርግጽ መወዳእታ ዓለም ኮይኑ ተሰሚዕኒ ኣሎ። እዛ መጽሓፍ ኣብታ ዓለምና ዝጸልመተ ቦታ ብርሃን ከተብርህ ብሓቂ ተስፋ እገብር። ከም ሰባት ኣይስምዓናን። ሰባት ምስ ሰሜን ኮርያውያን ክራኸቡ ከም ዝኽእሉ ይስምዖምን። ስለዚ ኸኣ ኣዚና ዝተፈለና ኢና። ሰባት ብዛዕባ ኣቆራርጻ ጸጉሪ ርእሲ ኪም ጆንግ ኡን፣ ከምኡ እውን ክሳብ ክንደይ ስቡሕ ሰብነት ከም ዘለዎ ዋዛታት ይገብሩ እዮም። እዛ ሃገር ናይ ብሓቂ ዋዛ እያ። እወ፣ ዋዛ እዩ። መዛዘሚኡ ግን ዘሕዝን ወይ ኣሰቃቒ እዩ። እዚ ዓይነት ነገር ኣብ 25 ሚልዮን ሰባት ከጋጥም ይኽእል እዩ። እዚ ነገራት እዚ ኣብ ዝኾነ ሰብ ከጋጥም ክፍቀድ ወይ ትም ኢልካ ክረአ ግን ኣይግባእን። ምኽንያቱ ካልእ ናዚ ይፍጸም ኣሎ። ምዕራባውያን ድማ ኣይ ኣይከውን እዩ፣ ዋዛ ክኸውን ኣለዎ፣ ላግጺ እዩ፣ ነገራት ክሳብ ክንዲ ዝኸበድቲ ክኾኑ ይክእሉን እዮም ይብሉ። እንተኾነ ታሪኽ ኢና ንደግም ዘለና። ኣሽሓት ምስክርነታት ኣለዉ። እቶም መዳጎኒ መዓስከራት ካብ ናይ ሳተላይት ስእልታት ምርኣይ ይከኣል እዩ። ስለዚ ብዙሓት ሰባት ይሞቱ ኣለዉ። ኣብ ቅድሚ ሕቡራት ሃገራት ዝቐርብ ዘሎ ምስክርነት ኣይስምዕዎ፣ ኣንብብዎ።